أزي أقلقلو تلفزيون إيرترايب كما يتمسيو زخبركم تعذبتنا ساعات شاعت تخوينو نلوم عربي عيسران حاسة زد تدالو زيناتات وشتنو وزان حيزلكم قريبا زلهو إيدن قبر سلاسي فلما أرست زينا تمارو سنكنت نقدن حقراو بقبؤم نمفتام لومي نساوا وريدوم مبل 4 فيستيفال إيرتراوين بأمريكا بلعو الحقراو منفس تخيدو حارستوت من دفرة تبز بلت ماي أبرب حقهم النوعلو كبالع كتلخلو توعد قريبو منقص ألجيريا بقدايتي أب هاجر وزد تخسته حرقة بارع مرور من مروكو كسيسو أب معرب أفريقيا استخسته حرش لبداتات الفيروس أب سرعة الطعنة بدهو كيف ترتسقيو إسرائيل زتقصت الميسايل على مخي وقع 5 برعانة حيل أير سوريا أفريقيا زرزرات زينا أب عامة تمرت كلتشحن 19 كلتشحن عسران أكاديمياون موياون تمرتهم زازمو كلتشحن 573 تمهارو أبيات تمرتي سينا كنتن نقدن هاجراو قبوم نمفتام لومي عسران حسن نسوا وريدهم زوم تمهارو ناي عسراي كفلي أكاديمياو تمرتي تحرم ودهم ناي كلتا عامت موياو سلطنا قسيمهم لوم عامت زد تمرقيهم أب كفلي تكنيكاو تمرتن موياو سلطنان منيستر تمرتي حلافة أنفر من محدار أتو برهان أرأيان إيرينا بزها وحبريتا أتوم تمهارو كاب أبيات تمرتي سينكينة أسمرة حالي نعفا ما حبارن دمبوسكون كم أون أحداري تبيت تمرتي حرشان تكنيكن حجاز بيت تمرتي نقدن دندن بيت تمرتي موسيقى أسمران كم زخون قليتو أبز تفلالي هاجرات زنبرو زيجاتات عمتاو فيستيفالاتهم ككايدو كابز جمرو عمتات أوتيرو مالو نايز عمت زي فيستيفال دما أب أستراليا هولند هاجرات سكاندينافيان إيطاليان أقدمو ككايد كله أب أمريكا دما أبز حلف قدام سنبت تخايدو لهم بملكع زينا وتسبب نزلت دالو تحستو دانيت قبر هوات مبل 4 عمتاو فيستيفال إيرتراوين أب أمريكا وترو نخلو دلوات بزبل تيما ب14 حسب بلعول هاجراوي ناي مختم منفس تخايدو أبزي واشنطن دي سي أبز ركب إيرتراوي بهلاوي مأكل زتخايدة عمتاوي هاجراوي متأخخاب أب ملأ حبرات منقستات أمريكا زركبا محبر كومات زدالوه أب 10 قشتات زتتقلله نبهلي تاريخ مخته مدبات موحس مقبن عقاب ماين تراسوا أب مدبات هنسأتن مكلخال هاجرن ترى معكنا زينا نتفتات حزباو دبلوماسي كمون ياتاون زمناون حقتات إيرترا زنت أبارق مرئيت قريبو صحافي حزباو جنبار ديمقراسي فتحن أتو الأمين محمد سعيد كاب أسمرا بمانزا أبزم محلالو فمالأختي نفولينت نايلومي عمد فيستيفال أبزمنا لبدا كورونان هلو زباوي معبالتاتن بمتقاس ترى فيستيفال أب معزاز هاجراوي حدنتن هاجراوي كبرتاتن مخصكاس حدث تولدوتات ملووا تمكرو كمون اواناوي هاجراوي تلأخو زملكة سفيح مجلت هيبوم أتو الأمين محمد سعيد بتوسخي نتران أبركوتونا وطعي زنبرو زيغاتات أب كل مدرخات قاسي بممقواس مدبات هنسات هاجر أم معواتن قداماوي تسابقوتات أم ممكاتن بخل عقمتاتومن فلتوتومن نقوح تساتفومن كدنفعو أزخ أخيروم أبتي بسمينارات بهلاون سنت بباون مدبات موياوي عودوتات زتا بهلاوي مقبي علال من إسياتن كالق مسنادوتاتن زمعرق أقات أمي محازوت إيرترا أمريكاوانن زيغاتات كالوت هاجراتن كمون كامل أمريكا زمتو إيرتراوان تساتفهم نيروم حبريتا كاب منستر عنا كورونا فيروس ترخيبهم أب هوسبيتالات تعقيبهم كنكن كجبر لهم زصنحو حمشته كاب زوا ماكل سلسته خب زوا قاش باركا حدا دما كاب زوا عن سبب تقلالات شعت زيغاتات حاويهم تفاني مالو بز مسألة تقلالات قصري بكورونا فيروس تلخفو زيغاتات كساب لومي شدشة ميتن عسى شومنتن بتحلو شدشة شحن حمشته ميتن سوسان كاب زيهم حاويهم زتفانو سلسان شوعتن بموت زتفليو 20 حدا دما جنا أب هوسبيتالات تعقيبهم زركب يوم منستر عنا عسران حسه قلت شحن عسران حدن
ቤት ጽሕፈት ሚኒስትር ሕርሻ ኣብ ንኡሰዋ መንደፈራ ሓረስቶት ጥብ ዝበለት ማይ ኣብ ረብሖኦም እናውዓሉ ዘራእቶም ካብ ባልዕ ክከላኸሉ ፀዊዕሎ ወኪል ኤሪና ፊልሞን ትካቦ ንዘዳለው ዜናው ጸብጻብ ሚካኤል ሓድጉ ከቅርቦ እዩ ሓረስቶት ንኡዞባ መንደፈራ ዶንጊ ዝጀመረ ዝናብ ክራማት ኣብ ረብሖኦም እናውዓሉ ዘራእቶም ካብ ፀሃያይን ባልዕን ክከላኸሉ ቤት ጽሕፈት ሕርሻት ንኡዞባ ፀዊዑ ሓላፊት ቤት ጽሕፈት አቶ በረኸት ተኽለስላሴ ምስ ኤሪና ዝገበሮ ቃለ ምሕትት ካብ መወዳእታ ወርሒ ሓምለ ጽቡቕ ዝርግሒ ዘለዎ ዝናብ ስለ ዝወቕዐን ብዙሓት ሓረስቶት ተጠቀምቲ ትራክተራት ኮርፖሬሽን ጥሪትን ዘራእትን ስለ ዝኾኑን ኩሎም ዓይነት ኣካል ኣብ ደረጃ ፀሃያይ ባሎንጋ ድማ ኣብ ምዕንባብ ከም ዝበፅሐ ኣብሪሁም ኣብቲ ንዞባ ዝናብ ኣዝመራ ኣዝዩ ውሕዱን ድሩትን ስለ ዝነበረ ኣብቲ ወቕቲ ዝተዘሩ መሸላን ዕፉንን ከም ዘይበቐሉ ዝገለጸ አቶ በረኸት ዛጊድ ብዝወቕዐ ልዕሊ 500 ሚሊ ሜትር ዝናብ ክራማት ግን 9 ሚእታዊት ኣካል 10 ሚእታዊት ድማ ጥረታትን ናይ ቅቢ ኣዝርእትን ዝርከቦ ኣስታት 13,000 ሄክታር ከም ተዘረበ ብምጥቃስ ዝሰፍሐ ካብቲ መሬት ሙሩፅ ዘርኢ ስርናይ ተዘሪኡ ከም ዘሎ ኣብሪሁ አቶ በረኸት ኣስዒቡ ብፍሉይ ሎም ዓመት ኣብ ሕርሻዊ ምርምር ሓለሓለ ተፈቲኑ ጽቡቕ ውፅኢት ዝሃበ ናይ ዘይቲ ኣድሪ ንኣብነታውያን ሓረስቶት ተዓዲሉ ኣብ ትስፉ ደረጃ ከም ዝበፅሐ ብምሕባር ክሳብ ሕጂ ዘሰክፍ ተርእዮ ባልዕ ከም ዘየለ ኣፍሊጦም ኣብ መወዳእታ ድማ ሓሓሊፉ ብኢደ ወነንካ ኣብ ጥቕሚ ዝውዕል ዘሎ ፀረ ፀሃይ መድሃኒት ብቕዓቱ ዘይተረጋገፀ ኣብ ርእሱ ምዃኑ ኣብ ኣከባብን እንስሳታትን ጉድኣት ስለ ዘውርድ ሓረስቶት ክቁጠቡ ኣተሓሳሲቦም ኣብ ንኡዞባ ድባርዋ ሃገራዊ ማሕበር ደቂ ኣንስትዮ ኤርትራ ንዝከታተሎ ሕሩም ሕዛእቲ እምባ መኮነን ንምስሳን ኣቐዲሞ ተሳተፍቲ ወፍሪ ተምሃሮ ንልምዓት ኣብ ዝቕዓትዎ ጎዳጉዲ ፈልስታት ተተኺሉ ኣብቲ ፕሬዝደንት ሃማደ ወይዘሮ ተኸኣ ተስፋ ሚካኤል ዝተሳተፈቶ ኣብ ንኡዞባ ድባርዋ ብዝነጥፉ ሰራሕተኛታት ትካላት መንግስቲ ዝተኻየደ ወፈራ 800 ፈልስታት ከም እተተኽለ ወኪል ኤሪና ሓቢሩ ሃማደ ካብ 2014 ኣትሒዙ ምስ ምምሕዳር ንኡዞባ ድባርዋ ብምርድዳእ በብግዚኡ ኣብቲ ሕሩም ሕዛእቲ ከካይደው ዝጸንሐ ማእተታዊ ስራሕ ልዕሊ 25,000 ኣግራብ ከም ተተኽለ እቲ ዝተረኽበ ሓበሬታ የነጽር ሓላፊት ሃማደ ዞባ ደቡብ ወይዘሮ ሰናይት ሃብተ ማርያም ኣብ ዝሃበቶ ቃል እቲ በብዓመቱ ዝትከል ዘሎ ኣግራብ ጸዲቑ ኣብቲ ዝድለ ደረጃ ክበጽሕ ምእንቲ ሕብረተሰብ ግቡእ ምክትታልን ሓለዋን ክገብረሉ ኣዘኻኺራ ኣመሓዳሪ ንኡዞባ ድባርዋ አቶ ፍሮወንጌል ተኽለ ሃይማኖት ብወገኑ ሕሩም ሕዛእቲ እምባ መኮነን ሓለዋ ተመዲብሉ እኳ እንተሎ ጸላም ተገልቢቦም ኣግራብ ዘብርሱ ስለ ዘይሳኣኑ ዕቱብ ምክትታል ብምግባር ኣብ ሕጊ ንምቕራቦም ነበርቲ ንቑሕ ተሳትፎኦም ክዕዝዙ ፀዊዑ ክቡራት ተዓዘብትና ድሕሪ ዝሓፃር መሰጋገሪት ኣግራብ ዜናታት ክስዕብ እዩ ምሳና ጽንሑ ኣብ ዜናታት ወጻኢ መንግስቲ ኣልጀርያ ኣብ ዝሓለፈ ቀረባ መዓልታት ኣብ ሃገሩ ዝተኸስተ ሓደጋ ባርዕ መሮር ኢድ ሞሮኮ ክህልዎ ከም ዝኽእል ብምእማት ምስቲ ሃገር ዝጸንሖ ዲፕሎማስያዊ ዝምድና ዳግመ ግምት ክገብረሉ ምዃኑ ገሊጹ ነቲ ባርዕ ተግባር ግብረ ሽበራ ክብል ዝገለጾ መንግስቲ ኣልጀርያ ኣብቲ ከባቢ ዝንቀሳቐሱ ብሞሮኮ ከም ዝምወሉ ዝጠቐሶም ዕጡቓት ኣካይዶም ክኾኑ ከም ዝኽእሉ እዩ ኣፈናዊ ግምታቱ ሂቡ ዘሎ ምስቲ ጉዳይ ብዝተኣሳሰር ልዕሊ 60 ጥርጡራት ኣብ ትሕቲ ቀይዲ ኣትዮም ከም ዘለውን ስርሒት ምህዳን ገበነኛታት ይቕጽል ምህላውን ሰብ መዚ ጸጥታ ኣልጀርያ ኣፍሊጦም በዚ መሰረት መንግስቲ ኣልጀርያ ምስ ሞሮኮ ኣብ ዘራኽብ ዶባት ንዝጸንሐ ሓለዋት ጸጥታ ኣኽሪርዎ ከም ዘሎ ኣፍሊጡ ይኹን እምበር መንግስቲ ሞሮኮ ነቲ ካብ ኣልጀርያ ዝመጾ ዘሎ ወቐሳ ነጺግዎ ኣሎ ዲፕሎማስያዊ ዝምድና ጎረባብቲ ሃገራት ኣልጀርያን ሞሮኮን ብጉዳይ ምዕራብ ሳህራ በኣሉታት ተጸልዩ ከም ዝጸንሐ ጸብጻባት ይጠቕሱ ሞሮኮ ምዕራብ ሳህራ ልኡላዊ ግዝኣታ ምዃኑ ክትገልጽ እንከላ ኣልጀርያ ግና ንናጽነት ምዕራብ ሳህራ ንዝቃለስ ግንባር ፖሊሳሪዮ ክትድግፍ ምጽናሓ ይግለጽ ኣብ ገለ ሃገራት ዞባ ምዕራብ ኣፍሪቃ ዝተኸስተ ዘሎ ሓድሽ ለበዳታት ቫይረስ ኮቪድ-19 ንምግታእ ንዝካየድ ዘሎ ጻዕርታት ተወሳኺ ብድሆ ክፈጥረሉ ከም ዝኽእል ኪላታት ጥዕና ኣጠንቂቖም
ኣብ ኣይቨሪ ኮስት ተኸሲቱ ዘሎ ለበዳ ኢቦላ ከምኡውን ኣብ ዝቕንያት እዚ ኣብ ጊኒ ዝተኸስተ ማርበርግ ዝተባህለ ንኢቦላ ዝመሳሰል ቫይረስ ኣብቲ ዞባ ጥዕናዊ ስግኣት ክፈጥሩ ከም ዝኽእሉ እዮም እቶም ክኢላታት ዝእምቱ ዘለው እቲ ክስተት ናብ ካልኦት ሃገራት ናይቲ ዞባ ክላባዕ እንተጀሚሩ ብሰንኪ ለበዳ ኮሮና ቫይረስ በኣሉታ ተጸልዩ ዘሎ ስርዓተ ጥዕና ናይተን ሃገራት መሊሱ ክዳኸም ከም ዝኽእል ይግለጽ መንግስቲ ኣይቨሪ ኮስት ነቲ ኣብ ሃገሩ ዝተኸስተ ለበዳ ኢቦላ ንምግታእ ክታበት ከም ዝጀመረ ይሕብር ካብ 2014 ክሳብ 2016 ኣብ ዞባ ምዕራብ ኣፍሪቃ ብሓፈሻ ኣብ ጊኒ ድማ ብፍላይ ብዝተኸስተ ለበዳ ኢቦላ ልዕሊ 11,000 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ እስራኤል ትማል 19 ሓሰ ዝተኮሰቶ ሚሳኤል ዕላምኡ ከይወቕዐ ከም ዝበርዓነ ሓይሊ ኣየር ሶርያ ኣፍሊጡ እቲ ሚሳኤል ኣብ ከባቢ ከተማ ደማስቆ ንዘሎ ወተሃደራዊ ዕላማታት ምንቅስቓስ ህዝቡላህ ኢላማ ዝገበረ መንባሪዩ ዝግለጽ ዘሎ ይኹን እምበር ብሰንኪቲ መጥቃዕቲ ኣብ ህይወት ሰብ ይኹን ንብረት ብዛዕባ ዝወረደ ክሳራታት ዝግለጽ ሓበሬታ ዛጊት የለን እስራኤል ነቲ መጥቃዕቲ ካብ ክልል ኣየር ሊባኖስ ከም ዘካየደቶ ሰብ ምዚ ሶርያ ከሲሶም ኣለው ኣብ ልዕሊ ዕላማታት ሶርያ ተደጋጋሚ መጥቃዕትታት ሚሳኤል ክተካይድ ዝጸንሐት እስራኤል ብዛዕባ ዝሓድሽ ፍጻመ ዝሃበቶ ምላሽ የለን እዚ ከምዚ ኢሉ እንከሎ እስራኤል ኣብ ልዕሊ ወተሃደራዊ ዕላማታቱ ተካይዶ ንዘላ መጥቃዕትታት መልሰ ግብሪ ክህበሉ ምዃኑ ምንቅስቓስ ህዝቡላህ የጠንቅቕ በዚ ድማ ኣብ መንጎ እስራኤልን እቲ ምንቅስቓስን ዝጸንሐ ወተሃደራዊ ምትፍናን መሊሱ ክዓርግ ከም ዝኽእል ብኣግኡ ይእመት ኣሎ ኣብ ሄይቲ ብ14 ሓሰብ ዘጋጠመ ሓደጋ ምንቅጥቃጥ ምድሪ ብኸቢድ ኣብ ዝተሃስየት ከተማ ለካየ ብ18 ሓሰ ተወሳኺ ምንቅጥቃጥ ምድሪ ብምኽሳቱ ኣብ ነበርቲ ከቢድ ራዕዲ ተፈጢሩ እንተኾነ ግን እቲ ምንቅጥቃጥ ምድሪ ፈኩስ ብምንባሩ ዘውርዶ ዕንወት ከም ዘየለ ተገሊጹ እዚ ሓድሽ ምንቅጥቃጥ ዝተኸሰተ እዚ ሓድሽ ምንቅጥቃጥ ዝኽሰት ዘሎ ግዳያት ናይቲ ኣብ ዝሓለፈ ሰሙን ዘጋጠመ 7.2 ሬክተር ምንቅጥቃጥ ምድሪ ናብ ኣስታት 2200 ክብ ከም ዝበለ ሰመዝ ሲቪላዊ ድሕነት እቲ ሃገር ኣብ ዝገልጽሉ ዘለው እዋን እዩ ብመሰረት ጸብጻባት በቲ ባህርያዊ ሓደጋ 2189 ሰባት ሞይቶም ልዕሊ 12260 ድማ ቆሲሎም ኣለው ብዘይካዚ ልዕሊ 7000 ኣባይቲ ከዓኑ እንከሎ ልዕሊ 12000 ድማ ከፊላዊ ጉድኣት ከም ዝወረዶ ዝጠቐሱቶም ጸብጻባት ብሰንኩ ልዕሊ 30,000 ስድራ ቤታት ብዘይ መጽለሊ ተሪፈን ከም ዘለዎ ኣረዲኦም መንግስቲ ሄይቲ በቲ ኣብ 2010 ዝተኸስተን ህይወት ልዕሊ 200,000 ሰባት ዝቐዘፈን ተመሳሳሊ ሓደጋ ንዘተሳሃስያ ስድራ ቤታት ዝኸውን መሰረታዊ ጸለባት ኣብ ምቕራብ ዝተራእየ ምድንጋራትን ከይድገም ከም ዝጽዕትዩ ገሊጹ ዘሎ ኣብ ጀርመን መጠን ሓድሽ መልከፍቲ ኮቪድ-19 ብኣሰካፊ ደረጃ ብምንሃሩ ዝበዝሐ ካብቲ መልከፍቲ ድማ ጅር ደልታ ብምዃኑ ራብዓይ ማዕበል ከይክሰት ተሰጊኡሎም ب18 حاسة تراي 8324 حدش ملكفتي كم تمزجبة أزي مستي أبز حلف سومون علتاوي كمزجب زنحة كنا تعترن كله بالعلي 3,000 زايد مخانو تأبت عنات هاجر أنا تيرم أقدمو أب جرمن على 8,000 حدش ملكفتي زد تمزجبة أب مفارق ورح جنبات كل تشحن عسران حدن أب تهاجر سالساي معبل لبره تخسيتو أب زنبر الأوان مخانيوم توم تأبت تحبرهم بجمجماوي أهازاتون كاب 100,000 حساب 10 زنبرة بكوفيد-19 نايزي تلخفو سبات قصري أبز أوان أستات 4 حدن مبتحو يردو أب جرمن لعلي 4 مليون مالت 57 نت بشومونت مئتاوي كاب تقلل لابزح حزبه كم اتخذ بيوم توم تبصبات زنتصرو منجست جرمن نزح حدش معبل لبدان مقصصار كاب زمت 23 حاسه جبراوي كخون ترير قطعتات كم زتاتاتو وطن كم زلو مع كنات زينات هاجر يقال حلوا أب جرمن تقلل بكوفيد-19 نايزي تلخفو سبات قصري لعلي 3.8 مليون كخون كله أستات 9 كل تنشح دما مويتوم أب كتما مقادشو سوماليا بعصر شومونتن حسب زي تفصمه نفس قتلتاو مدقعت بوم بوحدو كل التعبالات كم تقتلو مع كنات زينة أقاليحن
በቲ መጥቃዕቲ ሓሙሽተ ሰላማውያን ሰባት እውን ከም ዝቐሰሉ ሰብ መዝጥ ዕናን ጸጥታን ገሊጾም እቲ ሽበራዊ ጉጅለ አልሸባብ ድማ ሓላፍነት ዝወሰደሉ መጥቃዕቲ ቦምብ አባላት ጸጥታ ኣብ ዘዘውትርዎ ከባቢታት ከተማ መቃዲሾ እዩ ተፈጺሙ ኣብ ዝሓለፈ ወርሒ ሓምለ እውን አልሸባብ ዘካየዶ ተመሳሳሊ መጥቃዕቲ ብውሕዱ 10 ሰባት ከም ተቐትሉን ሓያሎ ካልኦት ከም ዝቐሰሉን ይዝከር نزع استدلوا زينا ومستندونا نمززم أرست زينا كندقم تمهارو سينيكنة نقدن حقراو قبوا من مفتام لو نسوا وريدوم مبل 4 شعات فيستيفال إيرتراوينا بأمريكا بلعو الحقراو منفس تخيدو حرستوت من دفرات ابز بلت ماي أبربحو من نوعالو كابالعي كلاخلو ساوعيد قريبو መንግስት አልጀሪያ በጉዳይ ታብ ሀገሩ ዝተከስተ ሓደጋ ባርዕ መረር ንሞሮኮ ከሲሱ ኣብ ምዕራብ አፍሪካ ዝተከስተ ሓድሽ ለበዳታት ቫይረስ ኣብ ስርዓተ ጥዕና ብድሆ ከይፈጥር ተሰጊኡ እስራኤል ዝተኮሰቶ ሚሳኤል ዕላምኡ ከይወቅዓ ከም ዝበርዓነ ሓይል ኣየር ሶርያ ኣፍሊጡ ናይ ሰዓት ዜናው መሰናዶና ኣብዚ ተዛዚሙሎ ንስለምክታልኩም ነመስግን ብሩኽ ምሸት